سلام كمي تصنحو كورات تخاتلتي نزي ساعات زحرنا يوم حصرتن اواناون زولنا يوم زيناتات نالكم متينا لنا نختكاتلنا دما بخبرنا عدم هينوك ملورهان قداماي وصيو إرتراو تقداماي هينوك ملورهان جابان أبز تخايد خلتنو تحد الدرجة زعكان تركيا شمال برساساي مدرا قداماي ترتحيزو إرترا عودة متنعت غازيتنيات كوميشن كومسا تساتيفا غازيتنيا غودين موسى أرن نيرترا وكيلو مس إسران شموتن غازيتنياتات كاب إسران شوعتن ناي ميديا تكالات ناملا 13 أبال هاجرات الكوميسا بوروندين غبصن كينيان زلو أب نيرو كينيا بستخايد عودة متنعتي نغازيتنيات كوميشن ودور كوميسا تساتيفهم زينا مسواتي هوسبيتال جندع خم حلفن ممهرن تحققت نرس قديم تقدلاي ميكيل جهراي مبل سار 4 عامات عدميو بحمام تسويو قديم تقدلاي ميكيل جهراي هزباو جنبارك صنبر كلا كاب عيلة نطنت كافترا تواقعي كاب مطوحة تحكم بوطلن بمخان فرق زمن مقلقال هزون هاقر زوفي أبويو سليتا قلقلات كان مسلم بسلام عرف النابلنا نسدراويتن بوصوتن فوتوتن صنعاتي هاوكم نفل ግብጽ በመንጽርቲ ኢትዮጵያ አውሮ አባይ ብዛሃነ ጸጥታ ግድብ ህዳሴ አገራው ረብሓ ናይ ማይ ድሕነታን ንምሕላው ላይ ስጉምታት ክትወስድ ምዃና ፕሬዝደንት ዓብደል ፈታሕ አልሲሲ ተዛሪቦ እቲ ፕሬዝደንት ኢትዮጵያ ግድብ ህዳሴ ኢትዮጵያ ምምሕዳር ትኽተለ ዘላ ሓላፍነት ዝጎደለ ካይደ ሃገሩ እዳዋ ጣሚራይ ትርኢን ክብል ገሊጹ أو كايرو استخايد شامناي سومن ماي نعدمات بفيديو زحلفه ملختي جبص خاو دبلوماسياون عالم لخاويان تكالات ياداد ما حورات هاجرات امنت محدارا خم دخمت كو سديولن كبل غليصو اتغدب كاورو اباي ترخو متن ماي كنك مخنيات بخون يبمال كتقامت صنحت كوينا ات بريدن بسنته اسمع زروا جن ابز حلفه سومنات او سودان استخاتته وحج تغدب مخنيات يخبل غليصو ايثيوبيا تغدب غبو بزي كون اغاوتم محدرب بمهلاوا بمخنيات زي تمطنه فسات ما يبز حلفه معلتات او كلتين هاجرات تحتو ايتفاسس غداتو صحي يخبل تزاريبو بريدن تقدب دحر مراقو دحر حيدت معلتا زقاطم نجر او زريا مسرح حنصت تقدب اياد حقاو سمع نخبصح نقروز نورنا حتى لكع مخان زرئيون كبل غليصو السي ايثيوبيان هاجرات تحتو يتفاسس اقديما خيفلطت وي كي تحاور سرعنت زيولو ما يتفون لا خبل دما يخسس منيستر ماي ساعتن ايثيوبيا غبص قدب هداسه بغبو بزي ممحدار استفنو ماي سودان وحج كم زسعب بمغلاص محجب زوطته مغلصي حاسوتن تنكول استمالو يبمال دما خم زنصغت يذكر السي هاجر زوتدتم دبلوماسياو سغمتا مجلس انكارن بسلاتن بزرب داي مأمان كم ودليت هاجرات تفاسسنيل او حدغا خيودقن محلاو تغور مخان يزارب بريدن غبص وان درقن وحجن متن كاب تقدو زفنا ماين مقوصار خلتين هاجرات تحتو يتفاسس زكاتته قيادس مخغبر دما صويعو اذا دما منغو دليت لمعات هاجرات لعلوا يتفاسسن تحتو يتفاسسن هاجرات او غدات نمكل خالن زهلو ميزان محلاو زخل بحتى ومراط يخبل غليصو ات بريدن غبص ورو اباي زخونه يخون بحد وغن زوسد سغمتي اغراغا سمعاتن زداخم ربحات تحتو هاجرات حدغا زوتو نمتكلات فتحن من رجان زداخم بمخان دما تقبلنا يولن كبل غليصو لمعات غداي حنت هاجر طراي يكونن بحوراو حلفነት متحبار ህዝታት ሩባይ طراي كحلو زخل مسلم بر بيناو سغمታት يكونن كبل وسيخ غليصو نسونه 14 ዓመታት ዝቀጸለ ህንጸት ግድብ ህዳሴ ኢትዮጵያ ተቀይሶ ንኹሉ ረብሓታት ግምዘተው ቀያድ ስምዓት ኣብ መንጎ መሰላትን ግዴታታት ሚዛን ክህሉ ዝገብር ፍትሓውን ጥንቃቐ ዲፕሎማሲያዊ መንገዲ ከም ዝነበረ ድማ ገሊጹ እቲ ፕሬዝደንት ዘስምዑ መደረ ካይሮን ለዓለወት ልምዓት ኢትዮጵያ ዘማሉ ሓያሎ ጽቡቓት ቴክኒካዊ መራታት ረብሓ ክልቲያን ሃገራት ሓተዋይ ተፋተት ዝህሉ እማም ነቕሪባ ምንባራ ድማ ምልኪቱ ይኹን እምበር ዘም ማራጽታት ፖለቲካዊ ድልየት ብዘይ ምንባሩን ሰቢ ፖለቲካዊ ተሓሳስባታት ዘደረኸ ፍሉይ ክውንነት ንምጽዓን ብዝነበረ ሓቐነት ጥራይ ግለጽ ዝኽእል ድርቅናን ተነጺጎም ይብል ግብጽ ካብተን ሕጽረት ማይ ዘለውን ሃገራት ዓለምና ምዃና ዝገለጸ ፕሬዝደንት አልሲሲ ካብ 100 ሚልዮን ህዝባት 98 ሚእታዊ ዘድልዮም ማይ ካብ ሩባ ኣባይ ከም ዝረክብ ብምግላጽ ጉዳይ ህልውናና ይኽብል ገሊጹ ግብጽን ሱዳን ብዛዕባ ምሕደራ ምምላእን ኣባይ ግድብ ንዓመታት ምስ ኢትዮጵያ ስሉሳዊ ዝርባት ከካይዳ እንኳ ተጸንሓ او قبول سمع خيبت حاجن هتصت قدب تزازيم الله جبت سبز حالف عملها ان ايثيوبيا قداي قدب حورات افريقيا اورات هاجرات ليج عربن رعانات كتقرب صنحت كوينا اجد ما نفسو قمت 5 غريات قلت زلا بخالي زينانا دما حماس نخلهم بهوت صنحو اسرائيلاويان جهوتات فتحو لمنغو شوعات خاوتهم جهوتات حيدم صنحو استفتحو خينم او كال ايزور دما كلهم تم تريفهم زنورو نام مريت اسرائيل كم زاتو تغليصو منيستر غودات وصا اسرائيل اسمات نايتهم دحيرهم بحماس تفتحو 13 جهوتات ترغاغي زلو خينو اتم جهوتات كلتا غجلات تخافيلهم سلقو خينم قدام شوعات لهم 13 تقمتي كاب سميناو قازا خفتحون كلو 13 دما دحيرهم كاودو قازا صعيبهم خاوتهم قديمهم استفتحو 3 مباطاو مرمرا دحر مغوارهم بوتادراوي
ሄሊኮፕተር ናብ ሆስፒታል ተወሲዶም ሰራዊት እስራኤል ከም ዝሕብሮ ድሕሪ ምሕካሞም ናብ ስድራ ቤቶም ክጽንበሩ እዮም ሬሳታት ናይቶም ዝሞቱ ጀሆታት ድማ ንእስራኤል ከርክብ እዩ ካብ ኣምሳዮ ድማ ልዕሊ 7 እስራት ቃዛን 250 ፍልስጥማውያን እስራት እውን ክፍትሑ እዮም ብእስራኤል ተገዊጡ ካብ ዘሎ ምዕራባዊ ገማግም ነዞም እስራት ጽዒነን ከም ዘለዋ ዝእመነለን መኻይን ተረኣየን ኣለዋ ኣብ ቃዛ ዝርከባ ሆስፒታላት ድማ ከቕበልኦም ምሽብሻብ ይርከባ ፕሬዚደንት ኣሜሪካ ዶናልድ ትራምፕ ብወገኑ ኣብ ባይቶ እስራኤል ተረኺቡ መደረ ኣስሚዑ ብተወሳኺ ምስ ስድራ ቤቶም ናይቶም ጀሆታት ሓይዞም ጸንሖ ክራኸብ እዩ ኣብ ከተማ ቃዛ መንጎ ሓይልታት ጸጥታ ሓማስን ዕጡቋት ኣባላት ስድራ ድጉምሽን ብዝተፈጠረ ብርቱዕ ግጭት ብውሕድ 27 ሰባት መይቶም መሸፈኒ ኣፍን ኣፍንጫን ዝለበሱ ዕጡቋት ሓማስ ኣብ ጥቓ ሆስፒታል ዮርዳኖስ እታ ከተማ ምስ ዕጡቋት ናይቶም ተወለድቲ ዓሌት ድጉማሽ ተኹሱ ከም ተለዋወጡ ናይ ዓይኒ መሰኻኽር ሓቢሮም ሓደ ላዕለዋይ በዓል ስልጣን ናይቲ ብሓማስ ዝመሓደር ሚኒስትሪ ዘቤታዊ ጉዳያት ኣሃርታት ጸጥታ ናይቶም ዕጡቋት ከይቦም ንምእሳዳው ከቢድ ውግኣት እዮም ክብል ገሊጹ እቲ ሚኒስትሪ 8 ኣባላቱ ብምልሻ ብዝተፈጸመ ዕጥቃዊ መጥቃዕቲ ከም ዝተቐተሉ ገሊጹ ምንጭታት ሕክምና ከም ዝሕብርዎ ብሰነቲ ግጭት ካብ ጅመረ ትሒዙ 19 ኣባላት ዓሌት ድጉምሽን 8 ዕጡቋት ሓማስን ተቐቲሎም እቲ ግጭት ኣብ ደቡባዊ ከተማ ቃዛ ዝርከብ ከባቢ ተል ሄልዋ ዝተለዓለ ኮይኑ ልዕሊ 300 ዕጡቋት ዝሓቐፈ ሓይሊ ሓማስ ዕጡቋት ድጉምሽ ዝዓረድሉ መንበር ንምጥቃዕ ድሕሪ ምንቅስቓሱ ዘጋጠመ ምዃኑ ናይ ዓይኒ መሰኻኽር ገሊጾም ነበርቲ ባዕተታት ዝቑጸሩ ስድራቤታት ብከቢድ ተኹስ ካብ ገዞም ክሃድሙ ከለዉ ብዙሓት ካብኣቶም ኣብ እዋን ትኽስ ካብ ሕጂ ክካየድ ዝጸንሐ ኩናት ሓማስን እስራኤል ብተደጋጋሚ ዝተመዛበሉ ብምዃኖም ስንባደ ከም ዝነበሮም ገሊጾም ኣብቲ ግዜ እቲ ሰባት ካብ መጥቃዕቲ እስራኤል ዘይኮነ ካብ ህዝቦም ይሃድሙ ነይሮም ኢሉ ሓደ ነባሪ ሓደ ካብኣቶም ፍሉጣት ዓሌታት ቃዛ ዝኾነ ስድራቤት ድጉምሽ ምስ ሓማስ ካብ ነዊሕ እዋናት ሒዞም ውጥረት ዝመልኦ ዝምድና ዝነበሮም ኮይኑ ዕጡቋት ኣባላት ቅድሚ ሕጂ ብዝተፈላለየ ኣጋጣሚታት ምስቲ ጉጅለ ተጋጭዮም እዮም እቲ ብሓማስ ዝመሓደር ሚኒስትሪ ዘቤታዊ ጉዳያት ሓይልታት ሓማስ ስርዓት ናብ ንቡር ምምላስ ይጽዕሩ ከም ዘለዉ ብምግላጽ ኣብ መቓን ተቃውሞ ወጻኢ ዝኾነ ይኹን ዕጥቃዊ ንጥፈታት ብጽኑዕ ክሕዞም ምዃኑ ድማ ጠንቂቑ ክልቲኦም ወገናት ትጎንፀም ምልዓል ንሕድሕዶም ዝቃሳሱ ዘለዉ ኮይኖም ሓማስ ኣቐዲሞ ብዝሃቦ መግለጺ ዕጡቋት ድጉምሽ ክልተ ካብ ኣባላቱ ከም ዝተቐተሉን 5 ካልኦት ከም ዝቆሰሉ ብምግላጽ ህዝብ ልዕሊ እቲ ጉጅለ ስጉምቲ ክወስድ ከም ዘደረኸ ድማ ሓቢሩ ይኹን እምበር ሓደ ምንጭ ስድራ ቤት ድጉምሽ ንማዕኸን ሓበሬታት ተኸባቢ ዝሃቦ ቃል ሓይልታት ሓማስ ናብቲ ሓደ እዋን ሆስፒታል ዮርዳኖስ ኮይኑ ዘገልግል ዝነበረ ህንጻ ከም ዝመፁ ብምግላጽ እዚ ድማ እቶም ስድራ ብዝቐረባ እዋን ኣብ ከባቢ ኤልስራ ብዘጋጠመ መጥቃዕቲ እስራኤል ኣባይቶም ምስ ዓነወ ከም ዝተዓቀብሉ ተዛሪቡ ሓማስ ኣብ ቀረባ እዋን ወታደራት እስራኤል ገዲፎሞም ካብ ዝወፁ ከባብታት ቃዛ ዳግማይ ንምቁፃር 7,000 ኣባላት ሓይልታት ጸጥታ ከም ዝፀውዕ ምንጭታት ተኸባቢ ይሕብሩ ፀብፀባት ከም ዝሕብሩ ዕጡቋት ኣሃታት ሓማስ ድራው ሓያሉ ዞባታት ከም ዝተዋፈሩ ገሊኦም ሲቪላዊ ክዳውንቲ ገሊኦም ድማ ሰማያዊ ናይ ፖሊስ ክዳን ተኸዲኖም ከም ዘለዉ ተገሊጹ ኣሎ ቤት ጽሕፈት ሚድያ ሓማስ ዕጡቋት ጎደናታት ይዋፈረለን ዝብል ፀብጻብ ነጺጉ ፕሬዚደንት ኣሜሪካ ዶናልድ ትራምፕ ስርዓት ብልጽግና ናብ ዓሰብ ከካየደ ዝሓሰበ ኩናትን ወረራትን ኣብ ናይ 0 ሰዓት ደው ኣቢልዎ መርሃ ኢትዮጵያ ኣብይ ኣሕመድ በዚ ጉዳይ ተባሳጪ ዝርከብ ዘሎ ኢትዮጵያ ንዓሰብን ንኤርትራን ጉዳይ ክኸውን ስለ ዘይኽእል ስለ ዝፈለጠን ስለ ዝተረድአን እዩ ምስ ሶማልን ካልኦት ጎራውቲ ሃገራት ንወደቡን ኣብ ደገ ባሕርን ትረኽበሉ መንገድታት ሃሰው ትብል ዘላ ዝብል ሓድሽ ጽውጽዋይ ብኸራኹርን ኣኽላባትን ናይ ስርዓት ብልጽግና ካብ ትማል ምሸት ተሒዙ ክዝርጋሕ ንዕዘብ ኣለና እዚ ዝዝርጋሕ ዘሎ ከምዚ ዓይነት ሓበሬታታት ንምንታይ ኣብዚ ሕጂ እዋን ዝርጋሕ ዘሎ ንምርድእ ዘሽግር ኣይኮነን ንዝሓለፉ 2 ዓመታት ብፍላይ ከዓ ንዝሓለፉ 6 ዋርሕ ሰበስልጣን ስርዓት ብልጽግና ወታደራውያን ኣዘዝቶምን ንዓሰብ ብዝርርም ተዘይኮይኑ ከዓ ብሓይሊ ዘድለፅ ወራት ዓጢቕና ኢና ናይ 0 ሰዓት በፂሕና ኣለና ሰራዊት ተጸጊዑ እቲ ዝካየድ ኩናት ብድሮናት ይኸውን እናተባህለ ብዙሕ ዘረባታት ተዓዚብና ኢና ስርዓት ብልጽግና ቀስ ብቐስ እቲ ክካየድ ፀንሐ ፈኻራታት ተሃዲዱ እናግደለን ኣሰራት እናጥፍኦን ኣብዚ ሕጂ እዋን ድማ ናብ ክስታት ተሰጋጊሩ እዩ ዝርከብ ዘሎ ዝተፈላለዩ ኢትዮጵያውያን እቲ ስርዓት ብልጽግና ከካየደ ፀንሐ እንደራ ኣብ ማሕበራዊ መራኸብቲ እንታይ ስለ ዝረኸቦ እዩ ደው ኣቢልዎ ዝብሉ ሕቶታት እውን ይቐርቡ ኣለዉ ንዓሰብን ኣፍ ደገ ባሕርን ዝተባህለ ጉዳይ ቀስ ብቐስ እናሞተ ይኸይድ ኣሎ ልክዕ ከምቲ ናይ ሶማሊላንድ ብዘይ ኣሰር ክጠፍእ እዩ ዝብል ኢትዮጵያውያን ስክፍትኦም እውን የስፍሩ ኣለዉ ምክንያቱ ድማ እቲ ኩነታት ዝርድኦም ዘሎ እዩ ዝመስል እዚ ናይ ስርዓት ብልጽግና ዕብዳን ናይ ህዝብን መንግስትን ኤርትራ ብከምዚ ዓይነት መንገድታት ከም ዝኸድዎም ካብ መጀመርትኡ ፍሉጥ እዩ ነይሩ ስርዓት ብልጽግና ናይ ሶማሊላንድ ጉዳይ ንህዝብታት ኢትዮጵያ ብኸመይ ገይረ ዳዒስዎም ናርስዒዎምን ዝፍለጥ ኮይኑ ብተመሳሳሊ ናይ ኣንካራ ስምምዕ እውን ንህዝቢ ኢትዮጵያ ዓብዪ ተስፋ ሂቡ ብቐቢሉ ክሃፍፍ እዩ ተረእዩ እዚ ሕጂ ፕሬዚደንት ኣሜሪካ ዶናልድ ትራምፕ ንዓሰብ ክንካየድ ሓሲብና ኩናትን ወረራትን ኣብ ናይ 0 ሰዓት ደው ኣቢልዎ እንታይ ኮይኑ ኣብ ጎኒ ኤርትራ ኮይና ክሃርመኩም እየ ስለ ዝበለና ደው ክነብሎ ኽኢልና ዕሸል መራሒ ኢትዮጵያ ኣብይ ኣሕመድ በዚ ኣሜሪካ ዝሃቦ ተቐጢን ትእዛዝን ኣሜሪካ ምስ ኤርትራ ትፈጥሮ ዘላ ዲፕሎማስያዊ ዝምድናን መንገድታትን ተባሳጪ እዩ ዝርከብ ዘሎ ኢትዮጵያ ብዘይ ወደቡን ኣብ ደገ ባሕርን ንኸይትተርፍ ከዓ ምስ ጎራውቲ ሃገራት ብፍላይ ከዓ ምስ ሶማል ባሕርን ኣብ ደገ ባሕርን ትረኽበሉ መንገድታት ትዘራረበላ ዝብል እዩ እዚ ጽውጽዋይ ኣብዚ 2 መዓልቲ ንማሕበራዊ መራኸብታት ዓውሊልዎ ዝርከብ ዘሎ ኮይኑ ንዝሓለፈ 2 ዓመታት ንህዝቢ ኢትዮጵያ ዳናጊርካ ንማሕበረሰብ ዓለም እውን ንወደብ ዓሰብ
ወራራት ክነካይድና ናተባሃለ ከም ዘይተፈከረ ሕጂ መልሓስን ልሳን ነጥፊኻ ኣሜሪካ ዶ ብልወት ስለ ዝበለትና ኢና እቲ ኩናት ክነካይደ ዘይከኣልና ዝብል ጽውጽዋይ ክዛረብዎ ንዕዘብ ኣለና እቲ ሓቂ ድማ ከም በዓል ኣሜሪካን ዝኣመሰለ ሓያላት ሃገራት ስርዓት ብልጽግናትን ኣብ ኤርትራን መንግስቲ ኤርትራን ንወደብ ዓሰብ ከካይደ እየ ዝብሎ ዝነበረ ኩናት ደው ከብሎ ቀጢን ትእዛዝ ከም ዝሃቦ ይርስዓን እዚ ድማ ብዘይ ምክንያት ኣይኮነን ስርዓት ብልጽግና ናብ ኤርትራን መንግስቲ ኤርትራን ዝኾነ ይኹን ኩናት እንዳዳ ከፊቱ ዘዋቀርና ኣፍሪካን ማያት ቀይሕ ባሕርን ክህወኽ እዩ ዝብል ኮይኑ ቀይሕ ባሕርን ትዘዋን ክህወኽ ድማ እዘን ሓያላት ሃገራት ድሌት የብለንን እቲ ምክንያት ድማ ኤርትራ ዘዋቀርና ኣፍሪካን ማያት ቀይሕ ባሕርን ዘለዋ ተራዋሳነ ስለ ዝኾነ እዘን ሃገራት ድማ ዝጠቕመን ጽቡቕ ገይረን ስለ ዝፈልጣ እዩ እሸል መርሓ ኢትዮጵያ ኣብይ ኣሕመድ ንህዝቢ ኢትዮጵያ ሕጂ እውን ዳግማይ ፈኪሩ ባሕርን ኣፍ ደገ ባሕርን ወደብን ኢሉ ዳግማይ ብዜሮ ተሳዒሩ ይርከብ ኣሎ ህዝቢ ኢትዮጵያ ብልጽግና ዝነበሮ ተቐባልነትን እምነትን ድሮ ሙሉእ ብምሉእ ጠፊኡ እዩ ዝርከብ ብኡ ስለ ዝተዋሳጨኦ እዩ ሕጂ ድማ ምስ ሶማል ርክባት ዘካይድ ዘሎ ብወደብ ሶማልን ንወደብ ኣፍ ደገ ባሕርን ዝረኽበሉ መንገድታት ሃተው ዝብል ዘሎን ይዘራረበሎ ዝብል እውን እቲ ካልእ ትንተናታት እዩ እዚ ናይ ሶማል ፕሬዚደንት ሓሰን ሼክ መሓመድ ኣብ ሓደ መራኸቢ ሚድያ ዝገበሮ ቃለ ምልልስ ኢትዮጵያ መንገዲ ማያት ሶማል ኣቢላ ወደብን ኣፍ ደገ ባሕርን ትረኽበሉ መንገድታት ምስቲ ሃገር ርክባት ይካየድ ከም ዘሎን እስካብ ሕጂ ኣብ ዝኾነ ይኹን ስምምዓት ከም ዘይበፅሑ ሓበሬታ ሂቡ እምባሩ ዝዝከር ኮይኑ እዚ ትማለ ከተማ ኣዲስ ኣበባ ዝተኻየደ ርክባት ኣብ መንጎ ዕሸል መራሒ ኢትዮጵያ ኣብይ ኣሕመድን ሼክ መሓሙድን ብዓብዪ እቲ ጉዳይ ንወደብን ኣፍ ደገ ባሕርን ዝምልከት ዝርባት ከም ዝነበረ ምስቲ ጉዳይ ቅርበት ዘለዎም ወገናት ዝተፈላለዩ መግለጽታት ሒዞም እናወፁ እዮም ዝርከቡ ዘለዉ ዝኸበርኩምን ዝኸበርክን ተኸታተልትና ነቲ ሰዓት ዝሓረናዮም ሓፀርትን እዋናውን ዘለናዮም ዜናታት ነቶም ክትከታተልዎም ፀናሕኹም ይመስሉ ነይሮም ኣብ ዝቕፅሉ ብኻልኦት ሓበሬታታት ክሳብ ንራኸብ ሰላም ናተመነና በቢ ዘለኹም ሰላም ንዓኹም ይኹን ሰላም